سلام كمي تمسيوز خبركم تعزبتين لومي سول ساعة صوتو كلتا جنبو ساعة مشات استدالو زيناتات وشن وطعن حيزلكم قريبا لكم نمكتالكم بغير بزعدم صغاتكم تصنح ميكايل حرقو فلما كم بكانت وتاتو افلم اب هاجرنا قرب صوري ستماي نمرقات نياستات 125 بليون نعفا وفري كم تقبر تقليصو عالم لخاوي معالتي نرسات بدرجة هاجر فلما بدرجة عالم دما نمبل 50 كل التنجيزية تذكرة اب زوباغا شباركا بدرجة من محدارات كبابي تازتور دبه هلاوه وددرات تخايدو اب زيناتات وصاي جابان ناي نويح رحقت ميسايلات موفار توسدون زلا سقمتي روسيا كون ناتو باكستان بستغير شبراو متقعتي بوحد 10 سبات كم تقتلوا تقالحو اوروبا وحورتا بتتقامنت محبراو مراقبيتات نقولعو قدب كقبر كم زغل اميتو زرزر زينا ابز حلفه 35 عامتات ناصنت قرب صوري ستماي نمرغاص بستغبر غزيف مالا وفري متن شفنه بدرجه هاجر لعلي 75 ميتات كم زوصحه منستري مريت ماينا كبابن غليصو وكيلرينا يوناتان عبيون زدالو صوصاب غير مسكل غرز غير كاوروبوي اب هاجرنا قرب صري ستماي اب كتمان قطر مسفح بستخايده نا استات 125 بليون نقفا وفري اتشفنا ل 85 مئتاويت كم زبصحه تغليصو ام منستر مريت ماين اكبابن وانا دايركتور كفله هابتماي انجينير مبراهتو اياسو نزغلصه قرب صريتو استحلو ستماي اب محبر قطباوي معبال حبرتسب مسرتاو بمخانو نممحياشن نمسفحون ابز حلفه 35 عامتات ناصنت نزت خير صعر ملكتو نيرينا ابزها بحبريتايو اب شحن 991 شفنه قرب صري ستماي اب قطر تحت 700 مئتاويت اب كتما دما 30 مئتاويت كم زنبر زتقسه انجينير مبراتو اتي بومبا معدل نقطان بوطن زتقلل اغلغلوت اب عامته 2025 2026 اب قطر ناب 8 مئتاويت اب كتما دما ناب 95 مئتاويت كم زمله بمحبار اتي شفنه بعدتات 57 مئتاويت بتتقام حزب دما 85 مئتاويت كم زبصح غليصو طعي افراي حبرتسب كلنا انتوينو مجمرا طعنو استحلوه صوري ستماي كركب كلالو بزي كازي لعلشان 300 كاب زبصحه ابيات تمرتي تكالات عنان حزباويان تكالاتن اتن 65 مئتاويت اغلغلوت كم زرخبا افليطو نعينت نايتي تواليل زلو 1595 سرعه قرب ماي املكتو ابزها بحبريتا دما 675 بنا ايد بامب 809 دما بصحه وصعات جنراتورن الكتريكن سرحه مخانن بمغلاص حفشاوي 2775 كيلومتر زنوحاتو شامبقوتاتن 2760 معدلي نقطتاتن كم زتقال لافليطو سرعه قرب ماي 3 درجات دلونا قدامي درجة لنا نتوصل نخل مسمر ماي أبجزا جزا مس أتوي خون أوستي جزا ببعلو أيكون كا أبتي كسرة نايتون جزا وتتدوكينا نالدلوا زبط حبوتات مالتنا أيو الذي تقال أي نحبر معدل نقطة بمسارات نايتزلو تتقام حزبي بزحي نقطات كم زهلوا بسغال متن زما كاب 500 متر زي رحق كوني نفس وقف سدرابت كابت معدل نقطة خيدا ما يكتركب كم دلوا تقبر سالساي درجة نبلو ناي إد بومباتات ويكا مقلليتات تخيلنا انت بزحق
200 متر راح تقعزهم ما يمكنوا بهم ذلهم يقبل كساب حجي بيت مقلل التقامو ويتتغلو كساب 600 ساعة حمستان يهونو ملوء سرعة أقرم ماي مالتك كتكاناي مقدح ويكاب بجزا هذا له نايتبو ماي كده كاناي موساد أبقى مزقته غينو كساب شحن حمستان تسان حمستان عدات بتحوانا له مالتي إذا منش نايت ساعته قليب صحاوي ساعات سرعيو قليب موتورايزد جنريتر مالتي قليب ما كاب الزلو زرقها إن إلكتريك وند تقام له سلازي بدمر كساب شو من تبين تسعن زوانا سرعة أرم ما يكوننا له مالتي إنجنر مبراتو بقعد 6 ماين مرقات نستسلسل سرح ملكتو أبزها بحبريتها أب 10 تشحن 309 قمصتات قمماون هيوتاون مرمراتات كمستخايده عمتاوي بوحيز خيد صعقي دبت المفلات دما أب 997 نستوارده لابراتوري عبيا استواص يقبر كم زلو بزرزر أرديو نابي كال زينا بتنسجر عصرتو كلتا جنبوت عالم لخاو معالتي نرساتنا متساينا بقوع في التزعتو نرسات هيوت يدحنو بزبل تيما بدرجة هاجر فلما وانا بسمرا أدراش هوسبيتال أورتا تذكرا بريزيدنت محبر نرسات إيرتاتو إفريم زباي أبز سمعو قال هاجرنا أب منكاي موت أدن عشلين كمون أمدفا بكتابة كنكلا خلو من نخل حمامات تمزقبو زل عواتات وتسيت سعري ناي كل موياوان تعنا كوانتو خنه بغندقن فرز زي حلل تعري نرسات كم زغو نقريتهم أطو إفريم أسعبو منقستي أب عبيت مويا نرس كقبرو بتسنح وفري كاب درجة سيرتفيكيت نابق قداماي كالاين سالسين ديجري تسقاقيرو مهلاو بمتكاس بز مسرت نرسات أبزو وانزي بفولي عودتات مالت حكمنا سنا عمرو عيني مولدان حكمنا ومدنزازن صعوق نكن الناس سلطونو عند حقوق هوسبيتالات كوينو مهلاو مابريهم أبتا قاطامي تاريخ تمرتي نرس آبيرتا بحريات بلوص نرس شدشو قباءات فوسا كمون نرس كمويا أبز بالعرسات مصنعتا ورقاقتي كغرب كله قداين نرسات دما تمكروهم أكافيلهم محبر نرسات إيرتا أبشحن شعاتي متنتيس عنكلتن استمسرتن بشحز قصورو أبالات سحاوفن موياوي محبريهم علم لغاوي معالتي نرسات بدرجة علم نمبل 50 كلتن جزيئة تذكر الله أب زواج شواركا بهلا ورشاتات حبرتسب بمدساس نمسنادون ناب ولدتات نمتحلافون بزوات أمدب بمواهد كفلي بهالن سبورت نشنفر همامتن ستودب بهلا وددر ممحدارات كبابي أب 14 وزواتات تخايدو زي وهود كنيت من اسيات نمهزون معقا بهلا ورشاتاتن بزبل تيماس تخايد بهلا وددر ممحدارات كبابي نحاسسك متصنح بهلا ورشاتات داقماي نمبربارن نمسنادن كسر حاز على مخيلو كاب 25 ميزاك ساب شوعة جنبوت كم اتخاذ وكيليرين حبيرهم وانا دايركتور كفلي بالن سبورتن ناتو إدريس صالح حبزهابو قال اتي مدب نسالسا جيزيو زكاير زولو كم زغون بمتقاس بودت سالاز تسرحلو حدقا አንጸላ ሊወዝ ነበረ ባህላዊ ወርሻታት ያታው ትርኢትን አልባሳትን ከመውን ሙዚቃን መሳሪሕታት ሙዚቃን ይወጽእ ከም ዘሎ ገሊጾም አማሓደርቲኑ ዞባታት በጎኖም እቲ በመልክዕ ውድድር ዝተኻየደ መደብ መንስያትን ተማሃሮን ባህልን ክብርታትን ሕብረተሰቦም ክፈልጡ ባይታ ዝፈጥር ብምዃኑ ብተገዳስነት ክስራሓሉ ተላብዮም ኣብ መወዳእታ ንዑታት ሽልማት ተዓዲሎም أب حليب منتل بقعة تمرتين مدنفع بحفشة وتصي تمهروا بكل درجات ممحياش دما بفلاي زعلم وعلى تقانعهم وكيل رينا تصفى ميكائيل جبريس بملك عصام زدالو تحستو ياسين صالح أب حليب منتل الزبا إلى برعد بقعة تمرتين ممحياش زعلم وعلى بعسر تقنبت تقانعهم اتي بقعة تمهرتي بتصادفو حبرتسب مرقات بزبل تيماس تخايد وعلى بقعت تمهارو أب كل درجاتات ممحياش كاب كل تشحن 10 شمونتن بتبقسو ممهرانن مرحت هايمانتن ككايد بزتصنح الصعرين زترخبت تصفازه وتصيت بتصادفو حبرتسب نمدرعو زعلميم
ኣብቲ ካብ ቅድመ ትምህርቲ ክሳብ ካልኣይ ደረጃ ንዘሎ ኩነታት ትምህርቲ ዝምልከት መብርሂ ዝቐረበሉ ዋዕላ ክካየድ ብዝጸንሐ ጻዕሪ ኣብ ዝሓለፈ 5 ዓመታት ውፅኢት ተምሃሮ ኣብ ሃገራዊ ምርመራታት እናበረኸ ከም ዝመጸ ተገሊጹ። ኣመሓዳሪት ንኡስ ዞባ ዒላ በርዕድ ወይዘሮ ዓሻ ዓሊኑር ኣብ ዘስምዐቶ ቃል እቲ ዋዕላ ኣብ ገስጋስ ትምህርቲ ክርአን ዝጸንሐ ጸገማት ብተሳትፎኮም መፍትሒ ንምንዳይ ሓጋዚ ከም ዝኾነ ብምጥቃስ ዝወፅእ መምርሒታት ብምልኣት ምትግባር ተሳትፎ ኩሎም ኣካላት ወሳኒ ምዃኑ ኣገንዚባ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብግድኡ ብቕዓት ኣብ ውሁድ ጻዕሪ ኣብያተ ትምህርቲ ተምሃሮን ወለድን ስለ ዝሙርከስ እቲ ተበግሶ ብኻልኦት ኣካላት ክሰዓብ ዝግብኦ ኣብነታዊ ዕዮ ምዃኑ ሓቢሩ። ኣብ መምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘም ቃል ተወሲዱ ዘለዎ ተበግሶ ምሉእነት ንኽህልዎ ሕብረተሰብ ምስ ኣብያተ ትምህርትን መምህራንን ተወሃሂዱ ብምስራሕ ሓላፍነታውያን ወረስቲ ኣብ ምፍራይ እጃሙ ኸልዕል ኣዘኻኺሩ። ሓንቲ ካብ መምሕዳራት ከባቢ ንኡስ ዞባ ዒላ በርዕድ ኣብ ዝኾነት ሓሊብ መንተል ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 8 ኣብያተ ትምህርቲ ከምኡውን 1360 ተምሃሮ ኣለዉ። ሃማመት ዞባ ደቡብ ከም ኣካል መደባት ቅንያት ናጽነት ስነ ጥበባዊ መደባት ዘጠቓለለ ውድድር ጉጅለታት ቀያሕቲ ዕምበባ ወዲቦም። ወኪል ኤሪና ፊልሞን ትካቦ ዘዳሎ ትሕዝቶ ይስዕብ። ቀያሕቲ ዕምበባ ኣብ እዋን ሓርነታዊ ቃልሲ ህዝቢ ኤርትራ ኣብ ከተማ ደቀ ምሓረ ብ1977 እተመስረተ ውዳበ እዩ። ኣብቲ ሽዑ እዋን መሪሕ ውድብ ህዝባዊ ግንባር ቆልዑ ካብ ሓደጋታት ነቶክቲ ንኽድሕኑን ብሰውራዊ ስነ ሓሳብ ተሃኒጾም ንኽዓብዩን ዓሊሙ ዘቆመ ውዳበ እዩ። ከምኡ ስለ ዝኾነ ኸ እዩ ሃማመተ ዞባ ደቡብ ነዚ ሰውራዊ ርሻ ንምኹላዕ ዓሊሙ ተበግሶታት ኣብ ምውሳድ ዝርከብ። ሃማመተ ዞባ ደቡብ ቀያሕቲ ዕምበባ መሰረት ብሩህ መጻኢና ብዝብል ቴማ 12 ንኡሳን ዞባታት ዝተሳተፍኦ ውድድር ጉጅለ ቀያሕቲ ዕምበባ ካብ 8 ክሳብ 10 ግንቦት ኣብ ከተማ መንደፈራ ኣካይዱ። እቲ ኣካል መደብ ቅንያት ናጽነት ኮይኑ ዝተወደበ መደብ ውድድር ግጥሚ፣ ደርፊ፣ ሙዚቃን ትልሂትን ዘጠቓለለ ነይሩ። ውዳብ ቀያሕቲ ዕምበባ ካብቲ ብኣተኩሮ ዝስራሓሉ ኣብ ምምእዛን ቆልዑ ዝቐንዐ ንጥፈታት ማሕበር ከም ዝኾነ ዝገለጸ ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ እዚ ብመልክዕ ውድድር ዝካየድ መደብ ሰውራዊ ርሻታት ንምኹላዕ ዝዓለመ ከም ዝኾነ ኣረዲኡ። ካብ ኣዋህቲ ናይቲ መደብ ስነ ጥበበኛ ሸሻይ ሃይለኣብ ኣብ ዝሃቦ ገምጋም ብሓፈሻ 55 ሓደሽትን ዝተደግሙ ደርፍታትን መዛሙርን ከም ዝቐረበ ጠቒሱ ብፍላይ ሓደሽቲ መዛሙር ብዕምቆትን ኣመራርፃ ኩርናዕን ዝተፈልየ መንባሩ ኣብሪሁ። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ብወገኑ ንኣሽቱ ወለዶታት ብቑዕ ፍልጠት ንኽድልቡ ከምኡውን ብባህልን ክብርታት ሕብረተሰቦም ተኾስኪሶም ንኽዓብዩ ዝግበር ወፍሪ ኣብ መጻኢ ህይወቶም ኣዝዩ ሓጋዚ ስለ ዝኾነ ሃማመተ ዝያዳ ክደፍኣሉ ኣዘኻኺሩ። ኣብ መወዳእታ ኣማሕዳሪ ዞባ ደቡብ ኣቶ ሃብታብ ተስፋጽዮን ውዳበ ቀያሕቲ ዕምበባ መሰረትን ቀጻልነትን ሕብረተሰብ ከም ዝኾነ ብምጥቃስ ምምሕዳር ዞባ ደቡብ ኣድላይ ደገፍ ከም ዝገብር ኣረጋጊጹ። ኣብቲ መደብ ብውልቅን ብጉጅለን ዝተዓወቱ ክሽለሙ ከለዉ ንኡስ ዞባ ዓረዛ ጎብለል ብምዃና ዋንጫን ገንዘባዊ መተባብዕን ተሸሊማ። ንሞራልን መኸተን ህዝብን ሰራዊትን ኣብ ምብራኽ ንባህልን ክብርታትን ሰውራ ኤርትራ ኣብ ምዕቃብ ዘብቅዐ መትከላት ቀያሕቲ ዕምበባ ናብ ወለዶታት ምስጋሩ ዝግበር ጻዕሪ ዝያዳ ተጠናኺሩ ክቕጽል ንላቦ። ጽንዓትና ውሕስና ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ መንደፈራ። ነመስግነካ ጋዜጠኛ ፊልሞን ትካቦ። ኣብ ዞባ ዓንሰባ ብ5 ዞባታት ክካየድ ዝቐነየ ቅነ መጽሓፍትን ምርኢት ምህዞን ሰንዓን ብ10 ግንቦት ተዛዚሞም። ነቲ መጽሓፍ መሰረት መሃዝነትን ምዕባልን ብዝብል ቴማ ካብ 30 ሚያዝያ ክሳብ 10 ግንቦት ዝተኻየደ መደብ ኣሽሓት ህዝቢ ከም ተዓዘቦን ልዕሊ 3000 መጽሓፍቲ ከም ተሸጠን ተገሊጹ። ሓላፊ ሃማመተ ዞባ ዓንሰባ ኣቶ ኣዛዚ በረኸታብ ንውድድር ምህዞን ሰንዓን ኣመልኪቱ ኣብ ዝሃቦ ሓበሬታ ተሳተፍቲ እቲ ኣጋጣሚ ንዓበይቲ መድረኻት ዕድል ከም ዝፈጠረሎም ተገንዚቦም ኣብ መጻኢ ብዝሓይለ ክሰርሕሉ ኣዘኻኺሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ክብሮም ንርኣዮን ሓላፊ ፖለቲካዊ ጉዳያት ትግደፍ ዞባ ዓንሰባ ኣቶ ሙሉእ ተስፋ ማርያም ብወገኖም ብመገዲ ምርኢት መጽሓፍቲ ናይ ምንባብ ባህሊ ንምኽስኳስ ብውድድር ምህዞን ሰንዓን ድማ ዓቕሚ መንእስያት ንምምዕባል ዝተወስደ ተበግሶ ብምጓዝ ከምዚ ዓይነት መደባት ብዝሓይለ ክድፋኣሉን ኣብ ሙሉእ ዞባ ክዝርጋሕን ተላብዮም።
ኣብ መወዳእታ ነቲ መደብ ኣብ ምዕዋት ኣበርክቶን ዝገበሩ ወረቐት ምስክር ተዓዲሎም እዚ ከምዚ ኢሉ እንከሎ ቤት ጽሕፈት ሃማመተ ኣብ ንኡስ ዞባ ከተማ ከረን ኣብ ዝወደቦ ስልጠና ኣሰራርሓ መግቢ ዝተሳተፋ 32 ሰልጠንቲ ብ10 ግንቦት ተመሪቖም ሚኒስትሪ ሕርሻ ውሕስ መኣዛዊ መግቢ ንኹሉ ኣብ ኩሉ ዝብል መርሓ ኣብ ግብሪ ንምውዓል ኣብ ልምዓት መግቢ እንስሳ ከምኡውን መውሓዝ ጥዕና እንስሳታት ዘተኮረ ስልጠና ብ8-9 ግንቦት ኣብ ከተማ ዓሰብ ወዲቡ እቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ዝመፁ ክኢላታት ነቶም ኣብ ዞባ ደቡባዊ ቀይሕ ባሕሪ ዝነጥፉ ሞያውያን ሕርሻ ዝተዋሃበ ስልጠና መግብን ጥዕናን እንስሳታት ብምውሓስ ቀረብ ምህርቲ እንስሳታት ንምርጋጽ ዝዓለመ እዩ ሰልጠንቲና ኣገዳስነት ናይቲ ስልጠና ብምጥቃስ ክሳብ ናብ ርሑቕ ገጠራት ብምንቅስቓስ ንቕሓት ሓረስቶት ክብ ንምባል ኣበርቲዖም ከም ዝሰርሑ ኣረጋጊጾም ሓላፊ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ መንእሰይ መሐመድ ዓብዱራሕማን ኣብ ዝሃቦ መዛዝም ቃል ሰልጠንቲ ብዝቐሰምዎ ትምህርቲ ጥዕናን ጥሪትን ምህርተንን ንምስሳን ብዕቱብ ክሰርሑ ኣዘኻኺሮም ዜና መስዋእቲ ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ደቡብ ገዲም ተጋዳላይ ገብርኤል ካሕሳይ ተኽለ ጀብሪል ብ10 ግንቦት ኣብ መበል 69 ዓመት ዕድሚኡ ብሕማም ተሰዊዩ ኣብ ወርሒ ሰነ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ገብርኤል ኣብ ግዜ ሓርነታዊ ቃልሲ ኣብ ተዋጋኢ ሰራዊት ኢደ ስራሕትን ኮሚሽን ስንቅን ድሕሪ ናጽነት ድማ ኣብ ኮሚሽን ረድኤት ሰራሕተኛታት ኤርትራ ኣብ ኮሚሽን ረድኤት ስደተኛታት ኤርትራ ካብ 2004 ክሳብ ዕለተ መስዋእቱ ድማ ኣባል ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ገብርኤል ካሕሳይ ጀብሪል በዓል ሓዳርን ኣቦ 5 ውሉዳትን እዩ ስነ ስርዓት ቀብሩ ድማ ብ11 ግንቦት ኣብ መካነ መቓብር ሓርበኛታት ደቀ ምሓረ ተፈጺሙ ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ደቡብ በመስዋእቲ ገዲም ተጋዳላይ ገብርኤል ካሕሳይ ጀብሪል ዝተሰምዖ መሪር ሓዘን ገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይበል ስዒቡ ዝቐርብ ዜናታት ሃገራት ወጻኢ ክኸውን ምክትታልኩም ክትቀጽሉ ደጊመ ብኽብሪ ዜናው መሰናዶ ኤርቲቪ ናቕጽለ እዩ ዝኸርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ጃፓን ኣብ ወተሃደራዊ መደበራታ ናይ ነዊሕ ርሕቀት ሚሳይላት ንምውፋር ትወስዶ ንዘላ ስጉምቲ መንግስቲ ሩስያ ደጊሙ ኮኒንዎ እቲ ውሳኔ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ዝሓበረት ሩስያ ድሕነታ ንምሕላው ኣድላይ ስጉምቲ ከም ትወስድ ኣጠንቂቓላ ጃፓን ልዕሊ 1,000 ኪሎ ሜትር ዝውንጨፍ ሚሳይላት ከተዋፈር ከም ጀመረት ዝጠቐሱ ጸብጻባት ተወሰኽቲ ኣጽዋር ንምውዳድ ትሰርሕ ከም ዘላ እውን ይሕብሩ መንግስቲ ጃፓን እቲ ስጉምቲ ዓቕሚ ምክልኻል ሃገሩ ብምድልዳል ግዳማዊ ጸጥታዊ ስጋት ንምምካት ዝዓለመ ምዃኑ ክገልጽ ጸኒሑ ኣሎ ድሕሪ ምውላዕ ኩናት ዩክሬን ኣብ ልዕሊ ሩስያ እገዳታት ከተጽድቕ ዝጸንሐ ጃፓን ብሰንኩ ዝምድና ክልቲአን ሃገራት መሊሱ ከም ዝሻሕከረ ናይ ቀረባ ተዓዘብቲ ይጠቕሱ ሩስያ ጥራይ ዘይኮነት ቻይና እውን ወተሃደራዊ ምንቅስቓሳት ጃፓን ብምቅዋም ሃገራት ኤስያ ፓሲፊክ ብሓባር ክምክትኦ ክትጽውዕ ጸኒሓላ ኣብ ፓኪስታን ሎም 12 ግንቦት ብዝተኻየደ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ከም ተቐትሉ ተቓዲሑ በቲ ኣብ ሰሜናዊ ምዕራብ ፓኪስታን ኣብ ዝርከብ ዕሙር ዕዳጋ ዝተፈጸመ መጥቃዕቲ ሩስያ ዝርከብዎም ልዕሊ 30 ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዝፅ ፀጥታ ሃገር ሓቢሮም ዛጊ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ካብ ኣፍጋኒስታን ሰሊኾም ዝኣተዉ ዕጡቃት ፈጺሞሞ ክኾኑ ከም ዝኽእል ፓኪስታን ወቒሳ ኣብ ዝሓለፈ ሳልስቲ ኣብ ፓኪስታን ብዝተኻየደ ተመሳሳሊ መጥቃዕቲ እውን 15 ኣባላት ፖሊስ ከም እተቐትሉ ዝዝከር እዩ እዚ ተደጋጋሚ መጥቃዕታት ካሃዲ ተስፋ ተገይሩሉ ንጸንሐ ምትፍናን ፓኪስታንን ኣፍጋኒስታንን መሊሱ ከረሮ ከም ዝኽእል ይመት ክልቲኡ መጥቃዕታት ኢድ ኣፍጋኒስታን ክህልዎ ከም ዝኽእል ዝኣመተት ፓኪስታን ሕነ ናይ ምፍዳይ ስጉምቲ ከም ትወስድ ኣጠንቂቓላ ኣብ መንጎ ክልቲአን ጎረባብቲ ሃገራት ካብ ፈለማ ናይዚ ዓመት ክካየድ ብዝጸንሐ ምልዋጥ መጥቃዕታት ልዕሊ 600 ሰባት ከም ተቐትሉ እዩ ዝግለጽ እቲ ግጭት ኣቐዲሙ ኣብ መንጎአን ካብ ዝተወልዐ ተመሳሳሊ ክስተት እቲ ዝሓየለ ምዃኑ እዮም ጸብጻባት ዘረዱ ኤውሮጳዊ ሕብረት ኣባል ሃገራት ኣብ ተጠቃምነት ማሕበራዊ መራኸቢታት ንቆልዑ ገደብ ክገብራ ከም ዝኽእል ኣሚቶም
ማሕበራዊ መራኸቢታት ንቆልዑ ጠንቂ ኣካዳሚያዊ ድኻማትን ዘይተደለየ ወልፍታትን ይኸውን ከም ዘሎ ዝገለጸት ፕረዚደንት ኮሚሽን ኤውሮጳ ኡርሱላ ቮንደር ላየን ዝተወሰነ ክሊ ዕድመ ተጠቃምነት ዝኽልክል ሕጊ ክጸድቕ ከም ዝኽእል ኣሚታ ይኹን እምበር ኣበየ ናይ ክሊ ዕድመ ዝርከቡ ከም ዝእገዱ ዛጊድ ኣይነጸረትን ሓያሎ ሃገራት ማሕበራዊ መራኸቢታት ኣብ ቆልዑ ዘለዎ ኣሉታዊ ሳዕቤናት ብምርዳእ ክኽልክላ ምጽንሕን ጸብጻባት የረድኡ ማሕበራዊ መራኸቢታት ጎኒ ጎኒ ሓበሬታዊ ሞያውን ማሕበር ቁጠባውን ረብሓታቱ ኣብ ቆልዑ ኣሉታዊ ሳዕቤናቱ እናዓበየ መጽእ ከም ዘሎ ኪላታት ይጠቕሱ ፈረንሳን ብሪጣንያን መራኸቢ ኩናት ናብ መጻበቦ ሆርሙዝ ካብ ምውፋር ክቁጠባ መንግስቲ ኢራን ኣጠንቂቖም እዚ መጠንቀቕታ ዝተዋህበ ክልቲአን ሃገራት በቲ ስትራቴጂያዊ መስመር ዝካየድ ምንቅስቓስ መራኸብ ንምውሓስ 4 ሃገራት ዝሓቆፈ ወተሃደራዊ ልፍንቲ ንምምስራት ይሰርሓ ከም ዘለዋ ኣብ ዝግለጸሉ ዘሎ እዋን እዩ ምክትል ሚኒስትር ጉዳያት ወጻኢ ኢራን ብማሕበራዊ መራኸቢታት ኣብ ዘርግሑ ጽሑፍ ኣብ ዙርያ መጻበቦ ሆርሙዝ ተወሰኽቲ መራኸቢ ውግእ ምውፋር ተኸሲቱ ንዘሎ ወጥሪ ዘጋድድ ከምኡውን ብኣሜሪካን ዝካየድ ዘሎ ዘይሕጋዊ ተጻባኢ ተግባራት ዝድግፍ ከም ዝኾነ ገሊጹ ጸጥታን ውሕስነትን መጻበቦ ሆርሙዝ ብኢራን ጥራይ ከም ዝረጋገጽ ዝሓበረ እቲ ምክትል ሚኒስትር ሰራዊት ኢራን ኣብቲ መጻበቦ ንዝካየድ ወተሃደራዊ ምትእትታው ተሪርን ቅጽበታውን መልሰ ግብሪ ከም ዝህበሉ ጠንቂቑ እዚ ከምዚ ኢሉ እንከሎ ኣፈኛ ሚኒስትር ጉዳያት ወጻኢ ኢራን ኣሜሪካ ዘይምኹኒ ጠለባት ተቕርብ ከም ዘላ ወቒሶ ኢራን ግጭት ደው ክብልን መጻበቦ ሆርሙዝ ዳግማይ ክኽፈትን ዘቐርበቶ እማመ ሕጋዊ ጠለብ ከም ዝኾነ ዝሓበረ እቲ ኣፈኛ ፕረዚደንት ትራምፕ ነቲ እማመ ብምንጻጉ ጸጥታን ምርጋእ ናይቲ ዞባ ኣብ ሓደጋ ወዲቑ ከም ዘሎ ገሊጹ እዚ ከምዚ ኢሉ እንከሎ ፕረዚደንት ትራምፕ ካብን ናብን ወደባት ኢራን ዝግበር ምንቅስቓስ ንግዳውያን መራኸብ ንምዕጋት ዝካየድ ስርሒት ምጅማር ይሓስብ ከም ዘሎ ምስ ማዕከን ዜና ፎክስ ኒውስ ኣብ ዘካየዶ ቃለ ምሕትት ሓቢሩ ኤውሮጳዊ ሕብረት ካብ 2011 ተቋሪጹ ንጸንሐ ንግዳዊ ዝምድና ምስ ሶርያ ናብ ነቡር ንምምላስ ዘኽል ውሳነ ኣጽዲቖም እቲ ሕብረት ነቲ ኣብ መንጎ ክልቲኦም ወገናት ዝተኸተመ ግንካ ንኣስታት 15 ዓመታት ብኸፊል ተወንዚፉ ጸንሐ ናይ ምትሕብባር ስምዕ ብምሉእ ክትግበር ወሲኑ ኣሎ እቲ ስምዕ ንመብዛሕትኡ ሰደድ ፍርያት ሶርያ ናብ ኤውሮጳዊ ሕብረት ካብ ቀረጽ ነፃ ዝገብር ከምኡውን ኣብ ሰደድ ወርቂ ነዳድን ማዕድናትን ዝጸንሐ ማሕነቆታት ክለዓል ዝድንግግ እዩ ኮሚሽን ኤውሮጳዊ ሕብረት ኣብ ዘውፅኦ መግለጺ እቲ ስጉምቲ ኣብ መንጎ ኤውሮጳዊ ሕብረትን ሶርያን ንዘሎ ክልተኣዊ ዝምድና ዘደንፍዕን ዘደልልን ከም ዝኾነ ኣነጺሩ እዚ ውሳነ እዚ ኤውሮጳዊ ሕብረት ንቁጠባዊ ሕውየትን ፖለቲካዊ ምስጋርን ሶርያ ንምድጋፍ ዘለዎ ጽኑዕ ድሌት ዘርኢ ምዃኑ እቲ ኮሚሽን ብተወሳኺ ሓቢሩ እዚ ከምዚ ኢሉ እንከሎ ሚኒስትራት ጉዳያት ወጻኢ ኤውሮጳዊ ሕብረት ምስ ሚኒስትር ጉዳያት ወጻኢ ሶርያ ኣስዓድ ኣልሼባኒ ኣብ ከተማ ብራስለስ ቤልጅየም ተራኺቦም ከም ተዘራረቡ ተቓሊሑ እቲ ዘተ ኣብ ዳግመ ህንጸት ሶርያ ምርጋእ ቁጠባን ጉዳይ ምምላስ ስደተኛታትን ዘተኮረ ነይሩ ኤውሮጳዊ ሕብረት ንሓያሎ ካብቲ ኣብ ልዕሊ ሶርያ ኣጽኒዕዎ ጸንሐ እገዳታት ኣብ ዝሓለፈ ዓመት ከም ዘለዓሎ ዝፍለጥ እዩ ዲፕሎማስያዊ ዝምድና ኤውሮጳዊ ሕብረትን ሶርያን ድሕሪ 2011 ከም ዝሻሕከረ ጸብጻባት ይሕብሩ ኣባል ሃገራት ኤውሮጳዊ ሕብረት ኣብ ልዕሊ እስራኤላውያን ሰፋሩ ሓድሽ እገዳ ንምጽናቕ ኣብ ስምዕ በጺሐን ሓላፊት ፖሊሲ ጉዳያት ወጻኢ ናይቲ ሕብረት ካጃ ካላስ ብማሕበራዊ መራኸቢታት ኣብ ዘርጋሕቶ ጽሑፍ ሚኒስትራት ጉዳያት ወጻኢ ትማል 11 ግንቦት ኣብ ከተማ ብራስለስ ኣብ ዘካየዶ ርክብ ኣብቲ ውሳነ ከም ተሰማምዑ ሓቢራ እቲ እገዳ ኣብ ምዕራባዊ ገማገም ኣብ ልዕሊ ዝርከቡ ፍልስጤማውያን ዝተፈጸመ ግፍዕን ቅትለትን ንዝተሳተፉ 7 እስራኤላውያን ሰፋሮ ዒላማ ዝገበረ እዩ እዚ ሓድሽ እገዳ እቶም እስራኤላውያን ሰፋሮ ናብ ኤውሮጳ ከይገሹ ዝኽልክልን ናይ ባንክ ሕሳባቶም ዘደስክልን ምዃኑ ተፈሊጡ ኣሎ መንግስቲ እስራኤል ነቲ ብኤውሮጳዊ ሕብረት ኣብ ልዕሊ ዜጋታቱ ዝጸደቐ እገዳ ኮኒንዎ ኣሎ እዚ ከምዚ ኢሉ እንከሎ ኤውሮጳዊ ሕብረት ኣብ ተመሳሳሊ መዓልቲ ኣብ ልዕሊ 10 ላዕሎት መራሕቲ ምንቅስቓስ ሓማስ እገዳ ኣጽዲቖም እስራኤል ካብ 2023 ኣብ ምዕራባዊ ገማግም ዘካየደቶ ስርሒታት ልዕሊ 1500 ፍልስጤማውያን ከም ተቐትሉ ኣስታት 11,000 ከም ዝቆሰሉን ኣስታት 22,000 ድማ ኣብ ትሕቲ ቀይዲ ከም ዝኣተውን ጸብጻባት ይሕብሩ ምንቅስቓስ ሓማስ ወታደራዊ ዓቕሙ ዳግማ ይሃንጽን ኣብ ወሽመጥ ጋዛ ሓድሽ መጥቃዕቲ ንምክያድ ይዳሎ ከም ዘሎ ብማዕከናት ዜና እስራኤል ንዘቕረበሉ ክሲ ነጺግዎ
سو سلطان إسرائيل أبزهابو مجلسي مكساس حماس نسمع مقراس توخسي كم عدل تتقيمو وتادرا وتحتقصين مهناتن أوش متقازات صولو نمحيالن يسرح كم زلو كمون سباو حجزات وتادراوي علاماتاتون مموال يتقملو مهلاو وغيصون يغون بر مكساس حماس أوزوت ومجلسي نتي كاور حتى كم تغلتشين 25 تكبراوي زخون السمع مقراس توخسي صنع توفاينات كم زلو بمرقات اتزغرب كسي نتوسخ متقعتات إسرائيل ممغنيتان مفتار زعلم كم زخون قريصون سمع مقراس توخسي تكبراوي كاب زخون دحار كلتشحن 400 تحساتات بإسرائيل كم تفتصمن بسونكو دما 854 فلسطينيان كم تقتلون تصابات يحبرو إسرائيل كاب مودعتا كلتشن 23 وشمت غازا بالتكايدو زلا وتهدرا وفري لعلي 70 شح فلسطينيان كقتلو خلو ملا حزبتي وشمت كمت مزابله زفلتو كامبوديان أذربيجان تمال عصوت حدا جنبوت كلتاو زمدنان متحبارن مدنفع قالاتين كلتين هاجرات نزق قال زاتوا قدامي مينستر كامبوديا هون مانيتن وكيل بريزيدنت أذربيجان إلشي أمر بايوفن أب كتما بيونام بين أب زكايدو ركبي كلتين وجنات أب صلاتات بوليتيكا قطبا نقدي ساعات توريزم بالي تمرتن حرشان زقبر متحبار نمسفحن مدنفعنين تزراريبهم قدامي مينستر كامبوديا بزهابو مجلسي كلتين هاجرات أب استفلالي عودتات زكايد متحبار نمعباي عقمي كم زلو وانجليتو وكيل بريزيدنت أذربيجان بوغنو هاجرو مس أبال هاجرات قطباوي ودب دوبا مبراق إسيا مالت آسيان زلو وازمدنا نمدلال نكامبوديا كما قداسيت مشارختي كمتريعا أنا تصيرون زينا نمزام كندو نتوتاتو كدق مالكم أب هاجرنا قرب صوري ستماين مرقات نياستات 125 بليون نقفة وفري كم تقبرة تقليصون عالم لخاوي معالتي نرسات بدرجة هاجر نفلما بدرجة عالم دما نمبل 50 كرتن جيزي تذكيرا أبزوبا كشباركا بدرجة من محدار كبابيتا زو تودبه بحلاوي وددرات غايدو أب زيناتا توصعي جابان نينو بحرقت ميسايلات نموفار توصدون زلا سقومتي روسيا كونيناتو باكستان بستغايد الشبرة ومتقعد بوحدو 10 سبات كم تقتلو تغاليحو أوروبا وحبرتها بتتقامنت محبرة ومراقبيتات نقلعو قرب كقبر كم زغل آميتو صغوركم تعزتون لو مش استرالو زينا مصنعو رابزي في تصم سلام كتالكم عزي مسكن سيتكم دازمام سعبات قربيا بوغنكم سلام